ክቡራት ተኸታተልቲ መደብ ቤኒ ሚድያ እንኳዕ ብድሓንና መደብና መጻኹም ኣብ ዝሓለፈ ዝተፈላለየ ቪድዮታት ሰሪሐ ነይረ ብዛዕባ ኣብ ካናዳ ዝፅበየኩም ዘሎ ናይ ስራሕ ዕድላት ከምኡውን ህሉው ኩነታት ካናዳ ዝብል ማለት እዩ መጀመርታ እዞም ተገዲስኩም ሕቶታት ዝሓተትኩም ኣዝየ ከመስግነኩም ይፈቱ ርእቶ ዝሃብኩምኒ ኩሉ ኣንቢበየ ብጣዕሚ ዘሐጉስ እዩ ከምዚ ኢልኩም ኢንተራክት ትገብሩ ከለኹም ሳይወይ ክትዛረቡ ከለኹም ሓሳባት ክንለዋወጥ ከለና መጀመርታ ዕላማ ናይዚ ንገብሮ ዘለና ቪድዮ ክነግረኩም ድሓር ቀፂለ ሕቶታትኩም ክምልሱ እየ ምክንያቱ ሓደ 4 ዝኾነ ሕቶታት ኣገደስቲ ዝበልክወን ጾሚቐ ዘምፃእ ክኾና ኣለዋ ምክንያቱ እቲ ተሓተትኩም ሕቶታት ተመሳሳሊ ግን ከዓ ንሓደ ዕላማ ዝሓዘ ሰብ ዝነበረ ከመይ ኢሉ ህይወትና ኣብ ካናዳ ዝሓሸ ይኸውን ወይ ብዝሓፀረ ስራሕ ንረኽበሉ ዕድላት ዝኣመሰለ ከምኡታት እዩ ነይሩ ሕጂ መጀመርታ ብዛዕባ እዚ ንሰርሖ ዘለና ቪድዮታት ዝኾነ ጉጉይ ርድኢት ዝሓስኩም ኣለኹም ንዖም ከነፅረልኩም ማለት እዩ ጉጉይ ርድኢት ክብል ከለኹ ንምንታይ ተፈራርሑና ንምንታይ ከም ዝትብሉና ካናዳ ከምኡ ይኮነን ስቕልኩም ኢኹም ትዛረቡ ዘለኹም ዝበልኩም ብዙሓት ነርኩም ኣብቲ ኮመንት ሕጂ ንኽትፈርሑ ደየለ ክነግረኩም ኢልና ገለ ኣይኮናን ግን ትፅቢት ናይ ወዲ ሰብ ትፅቢት ናይ ብዙሓት ሰባት ኣብዚ ምስ መፅኹም ምስ ረኣኹሞን ዝፀንሓኩም ዘሎን እቲ ትፅበይዎ ዘለኹን በበይኑ ሰ ዝኾነ ብጣዕሚ ዘየድሊ ጭንቀት ዘየድሊ ኣብ ካልእ ነገራት ሓሳባት ምእታው ተኣቱ ሰ ዘለኹም ነዚ ንምህዳእ ወይ ንምርግጋእ ኢልና ኢና ንሰርሖ ዘለና ኣነ ብፍላይ ነቲ ሰብሲ እቲ ትፅቢቱሲ እንታይ ክፅበዮ ከም ንኽእል እንታይ ኣሎ ብሓቂ እቲ ሰብ እንታይ ይነብር ኣሎ ንምርኣይ ኢለ እየ ሕጂ ናይ ካናዳ ህይወት ጥዑም እዩ ነጊርና ኢና ብጣዕሚ ጥዑም ነፃነት ኣሎ ፍሪዶም ኣሎ ድላይካ ክትገብር ትኽእል ኢኻ ግን ምፅእ ኢልካ ስራሕ ክትረክብ ከምዚ ከም ድላይካ ኣይኮነን እቲ ኢኮኖሚ ናይ ዝዓድኹም ይኮነን ግን ኣብ ኩሉ ዓለም ከዓ ከምኡ እዩ ማለት እቲ ኢኮኖሚ ከም ድላይካ ኣይኮነን ዘሎ ብቐሊሉ ስራሕ ትረክበሉ ግዜ ይኮነን እቲ ቀንዲ ምክንያት ናይ ካናዳ ግን መብዛሕትኡ ሰብ ኣብ ካናዳ ዝቕመጥ ሰሪሑ ስለ ዝኣቱ ሰሪሑ ስለ ዝለመደ መዋል እምበር ተመዋል ይኮነን መብዛሕትኡ ሰብ ስለዚ በዚ ምክንያት ከዓ ስራሕ ሲኢኑ ስራሕ ሲኢነ ዘይ ስራሕ እንቃሳቐስ ኣለኹ ተይልካ ዳትስ ኢት ህይወት ከቢዳ ማለት እዩ ተሪራ ማለት እዩ ምክንያቱ ቢል ኣሎ ናይ ገዛ ክራይ ኣሎ ናይ መኪና ኢንሹራንስ ኣሎ ኩሉ ሙሉ ብሓንሳእ ሰዳረበካ በዚ ምክንያት ኢና እዚ ቪድዮታት ንሰርሖ ዘለና እቲ ሰብሲ ካልእ እትረፍ ድሉ ይኸውን እንድሕር ድሉ ኮንካ ከዓ ክትጭንቕን ኢኻ ምክንያቱ ተፀቢኻዮ ኣለኻ ነዚ ትፅቢትሲ ንምርግጋእ ኢልና ኢና ንሰርሖ ዘለና ኦኬ ብድሕሪኡ ቢንያም ሃብተ ዝተባሃልካ ሓንቲ ሕቶ ሓየትካ ነርካ ንሳ ከዓ እንታይ ኣብ ካናዳ ምፅኣተኹሲ ትራቨል ዶክመንት ምክሕዝ ክንደይ ኣብ ክንደይ ይኽእል ምስ ሓስካዮ ኸ ንኤውሮጳ ክትገሸሉስ ይከኣል ድዩ ዝበልካ ኣለሃ ቢናሓወይ ኣብ ምስ መጻኻ ኣብ ካናዳ ትራቨል ዶክመንት ንኽትሓትት ድሕሪ 5 ወርሒ 6 ወርሒ ከባቢ ክትሓትት ትኽእል ኢኻ እንተነውሐሲ 6 ወርሒ ማለት እዩ ገለገለ ሰባት ቅድሚኡ እውን ዝገበሩ ኣለዉ እታ ፒኣር ትበሃል ግን ክትሕዛ ኣለካ ገለገለ ቀጥታት ኣለዉ ክተማልኦ ዘለካ ፒአር ምስ ሓስካ ዶክመንታት ምስ ሓስካ ኣብ ቤተክርስትያን ድዩ ኣብ ገለ ናይ ዶክተርካ ፋሚሊ ዶክተር ክፍርመልካ ትኽእሉ ፒአር ሒስካ እንተ ትራቨል ዶክመንት ኣፕላይ ጌርካ ክትሕዞ ትኽእል ኢኻ ኣዝዩ ከቢድ ኣይኮነን እንተነውሐ 6 ወርሒ ክብለካ ኣፕላይ ምስ ገበርካ ግን እቶም ናይ ኢሚግሬሽን ፓስፖርትካ ክሳዕስበልካ ዝፅበየሉ ግዜ ግን እዚኣ ክብለካ ይክእል ንብልካ ምክንያቱ ገለገለ ሰብ ኣፕላይ ምስ ገበረ ዓመት ተፀበየ ሰብ ፈልጣነ ገለገለና ከዓ ውድን 3 ወርሒ ዝሓዝናዮ 2 ወርሒ ዝሓዝናዮ ኣለና እጂ ናይቲ ናይ ግዜ ጉዳይ ዘለዎም ዋሕድ ኣለዎም ኣብቲ ኢሚግሬሽን ዋሕድ ኣለዎም ስራሕተኛታት ብዙሕ ሌይኦፍ ስለ ዝበሉ እቲ ወረቐት ኣፕላይ ምስ ገበርካዮ ኣብ ቀረባ እዋን ክመፅእን እናበልካ ቆፀራ ይትሓዝ ምስ ሓስካ ቆፀራ ትገብር ንኤውሮጳ ገለ ክትገሸሉ እውን ትኽእል ኢኻ ብሓቂ ክትገሸሉ ትኽእል ኢኻ ናብ ኢኻ ትከይድ ትኽእል ንኤርትራ ክትምለስ ዘይትኽእል ምክንያቱ ካብ ኤርትራ ወፅየ በዝን ምክንያት ገለ ስለ ዝበልካ ማለት እዩ ንገለገለ ዓድታትካ ክትኣትወሉ ዘይትኽእል ኣሎ ከም ስደተኛ ኾንካ ንኣብነ ዱባይ ክትከደሉ ትኽእል ኢኻ ትራቨል ዶክመንት ማለት እዩ ናብ ካልእ ግን ናብ ብዙሓት ሃገራት ቪዛ ከፊልካ ክትኣትወሉ ትኽእል ኢኻ ስለዚ ቢድና ሓወይ እዚኣ ክምልሰልካ ይፈቱ ገለገለ እውን ዝሓተትኩም ንሕቶ ነይሩ ኣብዚ ሴት ኣፕ ዝገበርኩ ሕቶታት ኣሎ ሜይቢ ካልአይቲ ሓንቲ ሕቶ ምኽረግመላ እተን ብድሕሪኡ ናብ ካልእ ኣርእስና ክንኣቱ ሰላም ዶጎል ኣሕፈሮም ማለት እዩ ሰላም ቴንኪ ቤን ሓወይ for the information ካብ ኣዲስ አበባ ድሕሪ ቁርባ ዋርሕ ክመጽእ ናብ ኣልበርታ ብዛዕባ ላይሰንስ ካሕተካ ዝኾነ ቁኑዕ ሓበሬታ ክትበኒ ደስ ምበለኒ ዝበልኩም ነርኩም ናው እዚኣ ናይ ላይሰንስ ጉዳይ
already زحلفة تزاري بلاني ريجن نامتها لايسنس تبلغ ناي driving ديو ويكال ناي زخونة technical but أسوم كجبرة ناي مكينة مزوار لايسنس مخان مالتي زغونا عنت لايسنس كاب أفريقيا حيسكم تموت قبولي مبزحته أنت رأى كاب أوفيس دمات أخوينو يقبلوا يوم قال سواتو نير ترى حزم الموت سوات الله استو قبلوا ماتي نير دي سابا درايفر لايسنس حيسكم ترى أمتيخي هذا درايفر لايسنس حدا الحين عاد عمل زور كله تخوينو زبالة مالتي ما حدا عمت experience كم زحسكي زرقي مالتي إذا نير دي سابا لايسنس كا أبز عدم ساعتها أنت يقبلوا يوم أوكي بليناي knowledge test بهالو knowledge test ما قبري إذا ناي knowledge أفلت أو test أنت أبز حتى روان تحل فقيلكي appointment حزي $10 يزخون أنت مفتني $10 يعني حنت فتنا مالتي مزنعت له بتقرينيا بمحرنيا بعرب استفالك أنقطع تتحف له إذا knowledge test زي أنت حليف كيا بدي حريو road test بهلالو أنت road test كتفتنا تخون كجن أنت ناي أفريقيا license حس كده متسهوي نايزخون عالم كله license international خون قال يخون license ديبل كي عمتي خد صبي ناي أفريقيا ديو ناي زخون عادي أنت license حس كمتي خجن within ثلاثة سومن دايما لا ناي road test فتنا فتني appointment book تقبل تخليه اوكي سو بستخالكي ناي افريقيا لايسنس حيسكي تمسخ ناي اديس ابا مالتي دا درايفر لايسنس حيسكي متسخي ابز حات صار اوان ابز عاد كتفتاني تخليه مالتي سو بزح عدل عليكي ترايت لايسنس حيسكي عمتي انت ولا حجي ندحر داخلكي ولا حجي ندحر توصي لك لايسنس ترى حجي حيسكي لايسنس ابز مسمص اخي غزي يفقد كنده عامت مول ابز عادي كيزوركي باس كزور باس بباس تطعين كتخدي مكينات كتحزي ابز حات روان تخليه سلازي اي هوب زي عملي سال كتكون تسفا يكبر Thank you. حسابك كنت وجهك هاجري غريب زي بابا أوصل على كيفي وعصبي بيوني حتى على كيفي وعصبي بيوني أبريك وزيفي وعصبي بيوني نبرة عتبنا أسعيك بينوني سنيت كله زركبا هاجري سواز حلا بابا حد حسابا كنت وجبا هاجري تاريخ بابا بوبوتي خليفي مسكت سقمتي شويتي بهيجي معرت بينامي تمقى ساعتنا شفت عملا أنا والعقل بيترنا